አብሶሉትሊ ፅቡቅ ጌርካ ግደ እንኳዕ ላዓልካ ናብኣውን ክምለሰ የ ማለት መበገሲ ናው እንታይ ከም ዝኾነ ሓደ ሓደ ግዜ ሉዝ ገበርናየ ስለ ዝመስል ማለት እየ ኣነ ናይ ፖለቲካ ኣናሊስት ኣይኮንኩን ኣነ ግን ፖለቲካ ክንዲ ዝርድአኒ ንህዝቢ ዝኾነ ነገር ኣምፂኻሉስ ድሓር ቀስ እናበለ እናተረድአካ ክኸይድ እዩ ግዛዕ ዝበሃል ነገር ብዙሕ ዘኽይድ ኣይመስለኒን ማለት ክሰርሐሉ ዝኽእል ብጣዕሚ ውሱን ዝኾኑ ነገራት ክህሉ ይኽእሉ ይኾኑ እዮም ግን ከዓ ብፍላይ ኣብዞም ከምዚኦም ዝበሉ ነገራት ናይ ባዕልኻ ሃገር ንክትሃንፅ ንውሕ ዝበለ ግዜ ምስ ዝነበሩ ኣካል ተፈላለዩካ ክትነብር ኢካ ዝበሃል ነገር ክመፅ እንተሎ እቲ ህዝቢ ብኩል ዝኾነ ምይይጥ ገይሩ ተረዲእዎ እንድሕር ዘይከይዱ ኮይኑ እቲ ናይ ሓደ ሓደ ናይ ዓለም ታሪካት እንድሕር ሪኢካ ኮንካ ግደይ እዞም ብከምዚኦም ዝበሉ ነገራት ዝመፁ ነገራት መዕነውቲ እዮም ዝኾኑ ብዙሕ ግዜ ናይኒ ሂትለር ነገራት ይለዓል ብዙሕ ግዜ ከምቲ ትፈልጦ ከመይ ገይሮም ናፍቲ ኩነታት ንሱ ከምዝበፅሑ ናይኒ ሙሶሎኒ ታሪካት ይለዓል ከመይ ገይሮም ናፍቲ ኩነታት ንሱ ከምዝበፅሑ ዝኾነ ሓሳብ ሒዞም መፂኦም ስምዒት ስለ ዝተደፍአ እቲ ህዝቢ ኣንጨብጭቡ ተሰሊፉ ሆሆ ኢሉ ዝኾነ ቦታ የብፅሖም ሞ ድሓር መወዳእቱ ግን ከምቲ ዝረአናዮ ዝኸውን ማለት እዩ ዓለም ብዓለሙ ያው ናብ ሓሙኩሽቲ ስጋዕ ዝቕየር ናብ ኩናት ኮካ ግዛ ንይ ሕዚቲ ናይ ህዝቢ ርግዕ ኢልካ እንታይ እዩ ዝግበር ዘሎ እንታይ ኢና ንሓስብ ዘለና እንታይ ኢና ክንገብር ተረዲኡካ ድዩ ዝበሃል ነገር እቲ ንውሕ ዝበለ ምስ ህዝቢ ምይይጥ ዘድልየካ ንው እዩ ሕዚ ሕወሓት ተስኡ ፅባሕ ንግሆ በቃ እምበር ናይ ኢንዲፐንደንስ ዝበሃል እንታሽሙሒ ዘለኹ ሞ ሰዓቡኒ ስለዚ ኣነ ኢለ ስለ ዘለኹ ኣነ ክትግብሮ የሎም መዓንቲ ድሓር ንህዝቢ ፅባሕ ከረድየ ኢሉ ንድሕር ከይዱ ምናልባት ውፅኢቱ ዲዛስትረስ ክኸውን ይኽእል እዩ ፅባሕ ንግ ከምኡ ኢሉ ዝሓስብ ፖለቲካ ፓርቲ እንድሕር ሃልዩ ኮይኑ እውን ኣይቲንክ ብልክዕ እንተረአዩ ፅቡቅ እዩ ዝመስለኒ ኣነ ከም ኣካል ህዝቢ ኣነ ሓሲበ ሓሰባይ ሂበሉ እንተዘይኮይነ ዝኾነ ናይ ፖለቲካ ፓርቲ መፅኡ ከምዚ ሓሲበ ኣለኹ እንተይሉኒ ተዘይኣሚን ኣሎ ኣነ ባዕልካ ትፈልጥ ይኽሎ ከም ህዝቢ የዛርብ ኣነ ከም ሓደ ናይ ህዝቢ ኣካል ከም ሓደ ዜጋ ናይ ትግራይ ማለት እዩ ንሱ ከም ዘሎ ኮይኑ ናፍታ ናይ ዲፕሎማት ክምለሰካ የ ድሓርቶም ናይ ዓለም ንፀቕጥለዉ ብዛዕንዛዕ ዝበሃል እታ ናይ መሬት ትምልከት ግን ናይ ኣይ ቲንክ መንግስቲ ትግራይ መግለፂ ከውፅ እንተሎ ብቴሌቭዥን ይኹን ብፅሑፉ እውን ኣይ ቲንክ መሬትና ዘይሕለፍ ዘይንዋግየሉ ነገር ከም ዝኾነ ተደጋጊሙ ተገሊፁ ምዕራብ ትግራይ ምብራቅ ትግራይ ኢሮብ ሓዊስካ ዘሎ መሬት ብላዕሊ ብሰሜን ምዕራብ ዘሎ ሸዕብያ ሕዚ ሒዝቦ ዘሎ ናይ ኤርትራ ሓይሊ እዞም መሬታት እዚኣቶም ዋላ ሓንቲ ዘይንዋግየሎም መሬታት እዮም ተባሂሎም ብተደጋጋሚ ተገሊፁ ኣብዚ ዝለዓል ኣርጊመንት ንናይ ሚድያ ሃልኪ እንተዘይኮይኑ መንግስቲ ትግራይ ንፁር ዝኾነ መርገፂ የብሉ ነብዚ ንዝብል መርትዖ ኮይኑ ክቀርብ እዩ ዝብል እምነት የብለየ ምክንያቱ ብተደጋጋሚ ተዘርዩ ወፃእተኛታት ክመፁ ከለዉ ዝረቦም ንስዩ ኣብ ደገ ዘሎ ተወካላይ ምስ ወፃእተኛታት ክራኸብ እንተሎ ብግልፂ ዘልዕሎ ነገር ንሱ እዩ ካብኡ ብዝተረፈ ግን ከም ሓደ ዩኒክ ዝኾነ ነገር ኣልዒልካ ማለት ትግራይ ብምሉእ ብዕፁ ኣለኩ ሕዚ ምዕራብ ትግራይ ስታተስኮ ቅድሚ ኖቨምበር 4 ኣብ ዝነበሩ ክምለስ ኣለዎ እቶም ካልኦት ከባቢታት እውን እናተባሃለ እዩ ዝረበሉ ካብኡ ብዝተረፈ ካልእ ነገር ክመፅእ ዘለዎ ይመስለ ምናልባት ናይ ቅድሚ ሕዚ ተሓሳስባ ከም ስለዝነበረ እናበለ ዝለዓል እንተኮይኑ ከረጋግፀልኩም ከምኡ ዝበሃለ ተሓሳስባ ሕዚ የለን ከምኡ እንተልና እውን ህዝቢ ትግራይ ኮፈ የብለና ሕወሓት ክጠፍእ በዓሉ እንተዘይወሲኑ ኣንፃርቲ ህዝቢ ዝኾነ ረብሓ ኣንፃርቲ ህዝቢ ዝኾነ ውሳኒ ሒዙ ክኸይደ ይኽእል ዘ ሞመንት ጠፍአ ኢሉ ዝሓሰበሉ ግዜ ግን ከምኡ ክገብር እዩ ምክንያቱ እቲ ህዝቢ ስለዝሽምድሖ ብድሕሪታ ሽ ኣፍታ ተፀቂጥኩም ከይትኾኑ ትግራይ ተፀቂጣ ከይትኾን ትብል ኣይ ቲንክ እታ መበገሲት እንተረአናዮ ፅቡቅ ይመስለ እቲ መበገሲና እንታይ ነፂ ሃገር ክንሃንፅዶ ንደሊ ኣለና ንሳድያ እታ መበገሲትና ናተይ ድሌት ንሳ እንድያ ናይ ብዙሓት ተጋሩ ድሌት እውን ንሳ እያ
ነፃ ሃገር ክንሃንስ ካፍቶም ጭቡጣት ዝኾኑ መርትዖታት ብፊኢታት እንታይ እዩ ሓደ ኢልካ ንድሕር ወሲድካ ኮንካ ግደይ ምናልባት ኣብ ዝተፈላለዩ ከባቢታት እውን ዝኸውን ምስቲ ሕዚ ዘለካዮ ሃገር ከምብረካ ዝኽእል ኩነታት የለን ዝብል ደምዳም ክብፃሕ ክኽእል ኣሎ ከብፅሐካ ዝኽእል ከምናብረካ ዝኽእል ነገር የለን ካብቶም ከምኡ ኢሎም ክላዓሉ ዝግብኦ ሓደ ነገር እቲ ሕዚ ትነብረሉ ዘለካ ኣካል ይቐትለካ ኣሎ የፅንተካ ኣሎ ዝብል ከም ሓደ መርትዖ ክውሰዱ ይኽእል ጀኖሳይድ ንሕና ጀኖሳይድ እናበልና ብጣዕሚ ብሰፊሑ ንዛረብ ኣለና ወዶ ንምንታይ እዩ ኣሜሪካ ንምንታይ እዮም ኣውሮፓ ኣብዚ ከምዚ ሂማን ራይት ከም ዝተገይሩ ኣሎ ወንጀል ተሰሪሑ ኣሎ ብዛዕምዛዕ እናበሉ ኣራውንድ ቡሽ እናዞሩ ፅንተት ትበሃል ነገር ካብ ኣፎም ከይትወፅእ ተለኩቶም ዘለዉ ንምንታይ እዮም ኢልና ንሕተት ንምንታይ እዮም ከምኡ ዝኮኑ ኣሜሪካ ናይ 2022 ናይ ጀኖሳይድ ሪፖርት ኣውፅኦም ኣለዉ ሪኢካ የትኸውን ኢካ ኣብ በርማ ኣብ ዩክሬይን ኣብ ቻይና ጀኖሳይድ ተፈፂሙ ኢሎም ሪፖርት ገይሮም ኣብዞም ከባቢታት እዚኣቶም ዝተፈፀሙ ገበናት ምስቲ ትግራይና ዝተፈፀመ ገበን ብስሩ መራኸቢ እውን የብሎም ኢንተርምስ ኦፍ ኢንተንሲቲ ማግኒቲድ ዘራኽቦም ነገር የብሎም ብስሩ ናይ ውሽጢ ዓዲ ሓይሊ ካብ ደገ ዝተጋበዘ ሓይሊ መፅኡ በልማሚት ሚድያት እዩ በልማሚት እዩ ሰብና ወዲዎ እዚ ጀኖሳይድ ኢሉ ካቴጎራይዝ ዘይገበ ኣካል ዩክሬን ቅድሚ 2-3 ወርሒ ሰባት ተቐቲሎም ተባሂሉ ጀኖሳይድ ተባሂሉ ተኣውጅ ኣብ በርማ ከምኡ ኣብ ቻይና እውን ኣብ ሓንቲ ፕሮቪንስ ዝተወሰነት ምስ ናይ ሃይማኖት ተተሓሒዙ ዝግበሩ ታሽምታት ስለ ዘለዉ ጀኖሳይድ ተባሂሉ ኣሎ እዚ ሓይሊ እዚ እዚ ኩሉ ሰብ ተወዲኡካ ብሓደ መፅናዕቲ ጥራይ ፍርቂ ሚልዮን ዝኮነ ህዝቢ ትግራይ ብኩናት እውን ብጥሜቱን ብመድሓኒት ዕፆት እውን ተወዲኡ ተባሂሉ ሪፖርት ተገይሩ እናሃለወ ፀጥ ዝበለ ኣካል ጀኖሳይድ ኢሉ ከይውጅ ንምንታይ እዩ ጀኖሳይድ ኢሎም እንድሕር ኣውጆም ኮይኖም ፅባሕ ህዝቢ ትግራይ ምበሃር ጀኖሳይድ ንዝፈፀመለይ ኣካል ብሓደ ክነብረ ይክእልን ኢሉ እንድሕር ተዛሪቡ ኮይኑ ንድሕሪ ትመልስዎ ይኹ ስለዚ ኣቐዲሞም ዓጊቶም ይሕዙ ኣለዉ እዞም ሰባት እዚኣቶም ዎዶ እቲ ዝተፈፀመ ነገር ኣብ ኢዶም ዘሎ ነገር ገይሮም ኣዋጅ ክእውጁ ዘይኣሃሉ ኣካላት ፅባሕ ንጎቦ ሕወሓት ይኹን ግዛዕ ይኹን ተበጊሱ ነፃ ሃገረ ትግራይ ምስርተ ኣለኹ ዝበሃል ነገር ሒዙ እንተመፅዩስ ወይ ክድግፉና እዮም ወይ ከዓ ሓሳቦም ክቕይሩ እዮም ዝበሃል መርትዖ ብዙሕ ከኺደና ይኽእል ብዙሕ መገዲ ይኽደና ከምኡ እንተዝኾኑ ማ ንምንታይ ናይ ሕወሓት ኣዋጅ ይፅበዩ ንሳቶም ኣብ ኢዶም መርትዖ እናሃለዎም ሰብ ተወዲኡ እዩ ዝብል መርትዖ ኢዶም እናሃለዎ ከምፅዎ ይኽእሉ ነይሮም እዮም ኣይበሉ ስለዚ እንታይ ኢና ክንገብር ዘለና ንሕ ምዕራብ ኣሜሪካን ኣውሮፓን ሱቕ ስለዝበሉ ሱቕ ዶ ንበል ሱቕ ማይ ነው ኢልን ነፃ ሃገር ንደሊ ንዞም ኣካላት እዚኣቶም ሓቢርና ክንነብረይ ንደሊ ንድሕር ሕ እሞ ከንታይ ንግበር በታ ንሳቶም ዝኣምኑላ ንኣታቶም እውን ኣብ መንቀራቅል ብትእትዎም መንገዲ ክንከይድ ኣለና ከም መንገድታት ንሳቶም እንታይ እዮም እቲ ሓደ ኣብ ባይታ ዘሎ መስርሕ ሕገ መንግስቲ ዝበሃል ኣሎ ባይታ ተዓዲ ትምርሐሉ ሪኮግናይዝድ ዝኾነ ብዓለም ለኸ ሕጊ እውን ሪኮግናይዝ ዝኾነ ሕገ መንግስቲ ኣለዎ ኣብቲ ሕገ መንግስቲ ክነብረ ይክእል እዩ ዝበለ ኣካል ክፍለ መሰለ ኣለዎ ይብል ኣሎ ክጥሕሳ ይኽእል ንሳ ሬፈረንደም ምክያድ ኣብ ንንሕድሕድኡ ሃገር ከም ቤዚክ ሂማን ራይትስ ተገይሩ ተቐሚጡ ኣሎ ትግራይ ተላዒሉ ፅባሕ ንግሆ ሬፈረንደም እንድሕርክ ኢሉ ኣይትገብርን ክብሎ ኣይኽእልን ኣብ ናቱ መስርሕ እውን ስለ ዘሎ ብናይ ባዕሉ መስርሕ ኣቲና እንደልዮ ነገር ንኺደሉ ምስራሐዮ ተዘይኮይኑ ግን ሰብ ተቐቲሉ ሂማኒቲ ተሰሚዕዎም ሰብ ተቐቲሉ ክንክብሉ ዘይከኣሉ ኣካላት ክንፀልየ ኢልካ እዮም ክሰምዑካ እዮም ኢልካ ምስማዕ ምእማን ማለት ፅኡልካ ሃለ ክንዋል እታ ፀቕጢ ትግበረኩመላ ትበሃል ነገር ምስኣት ተሓሒዝካ እንተረእኻያ ፅበቕቲ ይመስለኒ ግደ እዩ ስለዚ ከምኡ ንድሕር ኮይኑ ድዓ እሞ ኣዩኒ ዝቐርብ እዚ ኩሉ ከይድካ ከይድካ ምስ ሕብራት መንግስትታት ወይ ከዓ ምስቶም ዓለም ለኸ ኮሚኒቲ ወይ ትካላት እናተዛተኻ ግዜ ምጥፋእ ድዩ ዝቐልል ወይስ መሬትካን ግዛኣትካን ነፃ ጌርካ በሉ ህዝብና
ከምዚ ዓይነት ጨፍጫፍ ተፈፂምዎ እዩ እንታይ ከምዝብህግ ንሕተቶ ሪፈረንደም ንግበር ንባሃልዶ ኣይመቐለለን ዳ ምክንያቱ ሕዚ ኣብ ዓለም ፍሉጥ ዝኾነ ብዛዕባ ሰብኣዊ መሰል እዩ በቃ ኣነ ምስ ቀታልየ ክነብር ይኽእል ዶ ይክእልን ይደሊ ዶ ኣይደልን ንዓይ ውሃብነት መሰል እሞ ሪፈረንደም ክገብር ተይልካ መውፅኢ የብሎም ማለት ሕራይ ክብሉ ይኽእሉ እዮም ከምኡ ንድሕር ኮይኑ ካብዚ ኩሉ ንገብር ነዚ ኣብ መሬት ንኣትዩ ዘሎ ፀላኢ ብርግፅ ዓንተወ ገሊፅካዮ ኒኻ ካልእ ኮስታት እውን ክህልዎ ይኽእል ስለዚ ብሰላም ተተፈትሐ ይሓይሽ ዝብል ነገር ገሊፅካ ኒኻ ግን ኣውፂኢኻ ድሓር በሉ ሪፈረንደም ይገበር ነፃ ምስ ገበርካያ እታ ቦታ ኣይከኣል ዶ ነይሩ ዝቐለለ ዶ ይኸውን ዝብል ዘተታት ይለዓል እዩ ኣብዚ ርእቶካ ትትቕበል ናብ ምውዳእ ገፅና ውን ስለንኹን ዘለና ክልተ ምናልባት ፅቡቅ ዝኾነ መግለፂ ዘድልየን ሕቶታት ኣለዋኒ ተን ክልተ ሰን ናብአን ካኣትየ ብጣዕሚ ፅቡቅ እታ መእሰሪታ ዓንቶ ዝበልና ከምቲ ከምቲ ዓንቶ ዘለዓልናዮ እታ ናይ ሃለዋትና ምርግጋፅ ንድሕር ሰሪሕና ኣላ ኮይና ብድሕሪኡ እዞም ነገራት እዚኣቶም መስርሖም ሒዞም ክመፁ እዮም ዝብል ሃለዋት ናብ ምርግጋፅ ክንከድ ተለና ግን ብሰላሙን ክኸውን ንኽእል ብኩናት ክኸውን ንኽእል ዝብል ዓንተ ወልዒልና የለን ንሳተን ከም ዘለዋ ንውሰድን ከናይ ዓንተ ከይንደግም ማለት እዩ ነቶም ናይ ደገ ሰባት ግን ምስታ ፅዕንቶ ልዒልካ ተሓሒዝካ ዘለዓልካየ ሕዚ እናልዓልኩ ነረ እቲ ፅዕንቶ ንሳቶም ውን ክፀዓኖም ብዝኽእል መልክዕ እንድሕር ክንመልሰሎም ዘይክኢልና ኮይና ፀገም ክኾነና ኢና ና እውን ክንዋፆ እውን ኣይንኽእልን ናብ ዝብል እየ ዝኸይድ ዘሎ እንድሕር በታ ዘላ መስርሕ ከድና ኮይና ግን ዲናይ ክገብርዋ ይኽእሉን እዮም ታ መስርሕ ንስ ካባይታ ዘላ መስርሕ ንሳ ሒዝና ክንከይድ ንኽእል ኢና ካዚ ቀለለ እትበሃል ግን ሕዚ እውን ንኣይ ንድሕር ብናተይ እምነት ንድሕር ኮይኑ ግደይ እታ ዝቀለለት ንኣይ ትኸውን እታ መስዋእቲ ብትቕንስ መልክዕ ብሰላም እንድሕር ክንከዳ ክኢልና ኮይና ንድሕሪት እውን ዘይትምለስ ነገር ትኸውን ንሳ እያ ዝብል እምነት ኣለኒ ስጋዕ ሕዚ ናይ ኢትዮጵያ ታሪክ ናይ ትግራይና ታሪክ እውን ንድሕር ርኢካዮ ኮንካ ንሙክር ብኩናት ዝኾነ ነገር ክንገብር ኣብ ዝኾነ ቦታ ነብፅሓ ድሓር ከዓ ንሕና ድኽመት ዝበልናሉ ንሳቶም ጉልበተት ዝረከብሉ ግዜ ንድሕር መፂ ኮይኑ ተመሊሶም ከዓ ናፍ ዝነበርና የይመልሱና እዚ ቪሸስ ዝኾነ ከይዲ ክነስተኻኽሎ ንኽእል ዝመስለና ኣነ ዘላቕቢ ዝኾነ ብኣና ጥራይ እንተይኮነስ ዓለም ለኸ ኣካላት እውን ተሓዊሶምሉ ብንገብሮ ኮቨነንት እዩ ክኸውን ወይ ከዓ ስምምዕ እዩ ክኸውን ዝብል እምነት ኣለኒ እንተዘይኮይኑ ግን ኩሉ ግዜ ባኬን ፎርዝ እናበልና ኢና ክንነብር ማለት እዩ ጉልበተብ ዝረኸብና እናኸድና ጉልበተብ ዝረኸቡ እናደፉና ከም እናበልና ዕብመልክዕና ክንረክብ ክንነብር ኢና ደቂ ካብ ትግራይ ከምዚ ዓይነት ሂወት ክሕልፉ ኣነ ይደልን ከም ሓደ ትግራዋይ ኣይንክ ናይ መብዛሕትኡ ትግራዋይ ከዓ ድሌት ምስ ዝመስለኒ ይደ ፅቡቅ እሞ ናፍተን ናይ መወዳእታ ተሪፈን ዘለዋ ክልተ ሕቶ ክኣቱ እየ እታ ሓንቲ ኣብ ትግራይ ወይ ምስ ትግራይ ኮይኖም ግንባር ፈጢሮም ዘለዉ ሓይልታት እኒሄው ናይ ኦነግ ኣሎ ናይ ኦሮሞ ነፃ መውፅኢ ሓይሊ ማለት እዩ ናይ ኣገው ነፃ መውፅኢ ሓይሊ ኣሎ ናይ ቅማንተ ኣሎ ከምኡ እውን ናይ ዓፋር እኒአ እዞም ሰባት እዚኦም ኣብ ቴሌቭዥን እውን ንርኢና ናይ ሓባር ዝኾነ መድረካት እውን ንርኢና ኣለና ኣብ ትግራይ ማለት እዩ እዚ እዚኣቶም ሓቢርካ ናይ ምስራሕ ንሓደ ግዜ ኣይ ኣብቲ ዘሎ እዩ ዝኒአ ተዓንቶ ዝበልካዮ እዙ ይሕሰብን ዝበልካዮ ነገር ኣብኡ እዩ ዘሎ መንግስቲ ትግራይ ዘብል ነገራት ይመፅእ እዩ ምክንያቱ ናበይ ድኣ ክወስዶም ዘምሳት እዚኦም ሓቢሮም ይቃለሱ ኣለዉ እንታይእዮም ዝደልዩ ብምንታይ ውዕል እዮም ሓቢሮም ዝቃለሱ ዘለዉ ኣገው እሲ ምስ ትግራይ ሓይሊ ዓፋር ምስ ናይ ትግራይ ሓይሊ ምትሕባር ፅቡቕ እዩ ብጣዕሚ ወሳኒ ነገር እዩ ከምዚ ዝበለ ሓይሊ ኣኪብካ ነቲ ዝኩሉ ጨፍጫፍ ዝኣወጀልና ሓይሊ ክጠፍእ ኣለዎ ግርብ ግን ግልፅነት ዶ ክህልወይ ተገብአን እንታይ እዩ እቲ ረብሕኦም ካባና እንታይ እዮም ክወስዱ እንታይ እዮም ዝደልዩ ክብስሩ ንምንታይ እዮም ዝቃለሱ ዘለዉ ማዕርነት ድዮም ዝቃለሱ ዘለዉ ንሰም ዝብል ነገር ይለዓል እዩ እሞ ብሓፂሩ ደጋፊ ኸኒዎም ዶ ዘዋፀና ነገር ዲና ንገብር ዘለና እዚ ምትሕጋዝ ስለ ዘድለየናስ
ስቕኢልና ምስ ዝኾነ ዲና ክንተሓጋገስ ናትና ከምቲ ናይ ቅድሚ ሕዚ ብዙሕ መስዋዕቲ ከፊሉ ትግራዋይ ሒዝዎ ድዩ ክወፅእ ብርገፅ ንሰሙን ይኸፍሉ ኣለዉ እዮም ግን ንናቶም ረብሓ እዩ ዝብል ነገራት እኒአ እስከብዝታት ንእሽተ ኣፅረየልና ብጣዕሚ ፅቡቅ ናይ ኣይ ቲንክ እታ መበገሲት ትኸውን ዓፋር ይኹን ኣገው ይኹን ቅማንቲ ይኹን እቶም ካልኦት እውን ኣብቲ ናይ ኮሊሽን ዘለው ኣካላት ዝቃለሱሉ ዘለዉ ሓደ ንፁር ዝኾነ ነገር ኣሎ ካብ ወፅዓ ንምንጋፍ ዝብል ቃልሲ እዮም ዝቃለሱ ዘሎ እዩ ኩሎም ወፅዓ ንምንጋፍ ክበሃል እንተሎ ከምቲ ንሕና እውን እንብሎ ናይ ባዕልና ዋኒን ባዕልና ክንውስን ኣብዚ ንኽእለሉ ብርኪ ምብፃሕ ዝብል እቲ ቀንዲ መቃለሲ እዮም ገይሮም ይኸዱ ኣሎ እሳቶም ከምኡ ኮይኑ ድሓር ምስ ተቃለሱ ምስቶም ካልኦት ማዕረ ኮይንና ብሓደ ኢትዮጵያ ክንነብር ኢና ድዩ ናይ ባዕልና ሃገር ክንምስርት ድና ድዩ ገይን ንሳቶም በዓልቶም ዝመልስዎ ነገር ይኸውን ማለት እዩ ዝውስንዎ እውን ምስ ህዝቦም ኮይኖም እቲ ንኣና ዘገድሰና ክልተ ነገራት ኣለዋ ብናተይ ርዲኢት እታ ናይ መጀመርያ ታክቲካል ዝኾነት ምትሕብባር እዮም እታ ካልአይቲ ከዓ ናይ ነዊሕ ግዜ ወይ ከዓ እስትራቴጂክ ዝኾነ ምትሕብባር እዮም እዞም ኣካላት ዘያክል ዘለና ታክቲካል ዝኾነ ምትሕብባርና ኣብዚ ሕዚ እዋን ንትግራዋይ ይፈሊ ንምሓራይ ንኣገው ይፈሊ ንቅማንት ኦሮሞ ዘይፈሊ ናብ ኩሉ ንስልጣኑ ንዝተቃወሞ ኣካል እናኸደ ዝቐትል ዝጭፍጭፍ ኣካል ኣሎ ብኢትዮጵያ ነዛ ኣካል እዚ ምልጋስ ምድኻም ነዚ ንክትገብርካ ምትሕብባር ኣብቲ ቴክኒካል ዝኾነ ብርኪ ክረአ ዝኽእል እዩ ኩሎም ብረት ኣቕኒዖም ኣለዉ ንሕና ኮና ዓፋር ኮነ ኣብ ኣገው ቅማንት ኣብ ቤኒሻንጉል ዘሎ ብጋምቤላ ዘሎ ሶማሊ ዘሎ ኦሮሞ ዘሎ ስዳማ ዘሎ ኩሎም ብረት ኣቕኒዖም ይቃለሱ ኣለዉ ነዛ ኣካል እዚ ነዛ ኣካል እዚ ብረት ኣቕኒዖም ክቃለሱ እንተለዉ ንዓና ሓገዝ ይኮነና ሓገዝ ይኮነና ንምንታይ ሓጋዝ መቃለሲ ተቃለሲ ስለ ዘለዉ ማለት እዩ እዚታ ቴክኒካል ሳይዳ ንሳያ ኣብታ ንገብራ ዘለና ቃልሲ ነቲ ዝጭፍጭፈና ዘሎ ብሓባር ኣካል ምልጋስ ተተኻኢሉ ምልጋስ ተዘይኮይኑ ግን ተዳኺሙ ኣብቲ ጨፍጫፍ ክገብረሉ ዘይክእለሉ ብርኪ ምብፃሕ ዝብል ማለት እዩ ንሱ ሓደ እቲ ንሕና ንርብሐሉ ዘለና እዚ ሓይሊ እዚ ሙሉእ ብምሉእ ሓይሉ ጠሚሩ ናባና ከይመፅእ ብቲን ብቲን ናይ ሓገዝ ስራሕ ምስራሕ ማለት እዩ ነታ ቴክኒካል ሳይዳ ኣብቲ ስትራቴጂክ ሳይዱ ኣንቶ እውን ኣልዕል ኣቢለ እያ ነይረ እታ ትግራይና ንቅድሚት ናይ ባዕልና ሃገር ክንምስርት ከለና ብጎኒ ዓፋር ከምዝሕዚ ዘለዎ ይኹነ ይኹን ዓፋር ዝበሃል ማሕበረሰብ ትጎኒ ይኽእሉ ዓፋር ከምቲ ትፈልጦ መዓት ነገር ኣሎ ኤርትራ ጅቡቲ ኢትዮጵያ እውን ኣሎ ዓፋር ማሕበረሰብ ንቅድሚት ከመይ ኢሉ ክነብር ኣስፋሕ ኣቢልና ክንሪኦ ዝግበአና ነገር እዩ ዝኸውን በቲ በለ በቲ ግን ምስ ትግራይ ዝዳቦ ዓፋር ዝኾነ ህዝቢ ግን ክህሉ እዩ ወይ ከዓ ምስ ትግራይ እውን ክነብር የተኢሉ እውን ከምኡ ክገብር ዝኽእል ቅድሚት ማለት እዩ ብተመሳሳሊ ናብ ደቡብ ሸነኽ እውን ድሕር ኬድካ ኮንካ ኩሉ መሬታት ሕዚ ተሓባቢርና ንሰርሐሉ ዘለና ዋግሕ ምራብ ካልኦት ከባቢታት እውን ኣገው በሎ ቅማንት ንላዕሉ እውን ናብ ጎንደር እንድሕር ኬድካ ኮንካ እዞም ኣካላት እዚኣቶም እውን ናይ ባዕሎም ድዮም ክስርቱ ወይስ ካልእ ነገር ኮይኑ ግን ጉርብትና ግን ክህልወና እዮም እዞም ኣካላት እዚኣቶም እውን ማለት እዩ ድማ ምስዞም ኣካላት እዚኣቶም ዝህልወና ጉርብትና ናይ ትግራይ ሰላም ብዘውስ መልክዕ ንክኾን ንቅድሚት ኢንፍሉንስ ምግባር ናታቶም ስትራቴጂክ ኢንትረስት ኦፍ ትግራይ ይኸውን ማለት እዩ ነገይን እዞም ኣካላት እዚኣቶም ኣብ ቅድሚት እንታይ ይኽእሉ ዝብል ስፍሕ ዝበለ ነገር ከድልየና በቲ በለ በቲ ግን መናበሪኦም ብዘየገድስ ናይ ትግራይ መዳቦብቲ ስጋዕ ዝኾኑ ምስዞም ኣካላት እዚኣቶም ውሑስ ዝኾነ ርክብ ክህልወና ክኽእል ኣለዉ ካብ ሕዚ ጀሚርና እናሃነፅናዮ ንኸድ ዘለና ወይ ከዓ ንፍትኖ ዘለና ንሱ እዩ ማለት እዩ ነታ መፃኢት ትግራይና ፍቁኢል ኣብ ቀንፈዘው ትነብር ኩሉ ግዜ ገለበ ዝመፀኒ በቲ ከይክሄዱኒ እናበለ ትነብር ከይኮነትስ ብዝተኸኣለ መጠን ውሑስ ዝኾነ ባይታ ንኽእሉ ምስራሕ ዝብል እዩ ሞ እዞም ክልተ ነገራት ኣሎ ድሓር ግን ከምቲ ንደልዮ ብቲ ንደልዮ እንታይ ዝበሃል ቅልጣፈ ዝኸይድ ከዓ ግን ኣይከም
ናይ ባዕሉ ዝኾነ ሕፅረታት ኣለዎ፣ ኣብቲ ባይታ ዘለዉ ሕፅረታት ኣለዉ፣ ዳይናሚዝም ኣለዎ ኣብቲ ውሽጢ። ንሳቶም ንሓከምካ ክትሕግዞ ትኽእል ናሓገዝካ ክህል ምኻድ ከድልየና እዩ ቅድሚት እሞ እዞም ክልተ ነገራት እዚኣቶም ክንወስድ ንኽእል ኢና ማለት እዩ ከም ረብሓ ንትዞ ግርም ፅቡቅ እዚኣ ናይ መወዳእታ ሕቶ እያ። ሕዚ እንታይ ኣሎ እቲ ናይ ኤሮፕያን ዩኒየን ዋና ፀሓፊ መስለኒ ሓደ እዋን ናይ ኢትዮጵያ ሓይሊ ንህዝቢ ትግራይ ክስዕሩ ኣይኽእሉን እዮም፣ ናይ ትግራይ ሓይሊ እውን ኢትዮጵያ ክስዕር ኣይኽእልን እዩ፣ ስኢልካ ምጥፋእ እዩ ክኾን ዝኽእል፣ ስለዚ ብሰላም ይክፍታሕ ኢሉ ድሓር ካብኡን ድሓር እዩ እቲ ናይ ኩናት ጠጠው ምባል ናብ ምድርዳር ምፁ ዝብል ነገር ዝተጀመረ መስለኒ ተዘይተጋጊ ሕዚ ከምቲ ንሪኦ ተደጋጋሚ ዝኾነ ዓስቢ ድጋፋት ንእሽተይ ስራሕቲ ብምስርሑ ዓበይቲ ነገራት ድጋፍ ዝግበሮ መንግስቲ እየ ዝብል ዘሎ ኣብ ኢትዮጵያ ናይ ኣዲስ ኣበባ ሓይሊ ብንእሽተይ ነገር ብዙሕ ነገር እዩ ዝዕሰብ። ብዙይ መልክዕ ክትሪኦ ከለካ ድጋፍ ኣለዎ ትብል። ስለዚ ምዕራባውያን እውን ትንሃቶም ኢንተረስት ኣብ ቅርኒ ኣፍሪቃ ክረኽቦ ዝግባእ ኢንተረስት ከተግብሩ ዝኽእሉ በዚ ኣብ ኣዲስ ኣበባ ዘሎ ሓይሊ ዓጀውቱን እዩ። ከምኡ እንድሕር ኮይኑ ናይ ትግራይ ሓይሊ ወይ ከዓ ናይ ህዝቢ ትግራይ ተጠቃላሳይ ህዝቢ ከመይ ጌርካ ክዳኸም ኣለዎ ተባሂሉ ዝተሓሰበ እስትራቴጂ እዩ እቲ ብሰላሚ ክፍታሕ ተረጋግኡ እስኪ ግዜ ሃውና እንዳበልካ ዝኽየድ ክያዶ ናይ ፅንተት እስትራቴጂ እዩ ዝብል መዓት ምሁር እዩ። ስለዚ መንግስቲ ትግራይ ከዚ ክንደይ ናይ ዝኣክል እዩ ተረዲእዎ እቲ ናይ ምዕራባውያን ኣካይዳ? ብርግፅ ኣምባሳደር እውን ይገልፆ ነይሩ ንእሽተይ ነገር ገይሩ ከምዚ ይድግፍዎ፣ ሕጂ ግን ትዕግስቲ የለን ፅቡቅ ዝተረድኡና ይመስለኒ ዝብል ነጥብታት ተልዒሉ ኣሎ። ምናልባት እዚኣ ክሓትት ስለ ዝደሎ ኸ እታ እስትራቴጂ እቲያ እታ ናይ ፅንተት እስትራቴጂ ብምዕራባውያን ትኸይድ ዘላ ነቲ ኣይሰዓረን ዝብል ዘሎ ህዝቢ ኮነ ተባሂሉ ዝግበር እዩ ኢሉ ዝኣምን ውሑደ ኣይኮነን ብጣዕሚ ብዙሕ እዩ። ኣብዚ ሓሳብ እዚ ትስማዕማዕዶ ወይ ከም መንግስቲ ዝሓስኩምዎ ነገር እንታይ እዩ? ምዕራባውያን ብምንታይ ኢኹም ትርእዎም? ውሕስና ክንወኩም ኢና እመኑና እዚ ዓይነት ዝበሃል ነገር ኣሎ እዩ እምበኣር ንስኹም ከምኣ ትገብሩ ተኮንኩም ሕራይ ይብል ኣሎ መንግስቲ ትግራይ እውን ብዙሕታት ሲ ከመ እዩ ፅቡቅ ታንክ ዩ ግደይ ኣይ ቲንክ ሰፊሕ ሕቶ እዩ ዝተወሰና ነጥብታት ግን ከልዕል ከምክላዓላ ዝግበአኒ ካብታ መበገሲት ምናልባት እቶም ፈረንጂ ፐርሰፕሽን ዝብልዎ ነገር ኣሎ ይኾኑ ኢልካ ምናልባት ዝእመን ወይ ከዓ ትሪኦ ግን ናብ ባይታ ወሪድካ ክትሪኦ እንተለካ ግን ዘይኮነ ነገር ማለት እዩ። ሕዚ ናይ ኣውሮፓ ሕብረት ይኹን ናይ ኣሜሪካ ረብሓ ኣብቲ ባይታ ኣብቲ ከባቢ ንሱ ከባቢ ቀርና ኣፍሪካ ዝበሃል እንታይ እየኒ ንትሕር ኢልና ርኢና እየን ኮይና ብኣውርአን ምስ ሰላምን ድሕንነትን ዝተተሓሓዘ ምስታ ናይ ቀይሕ ባሕሪ መትረብ ዝተተሓሓዘት ድሓር ከዓ ብፍላይ ንኣውሮፓ ምስ ናይ ስደተኛታት ዝተተሓሓዘ ነገር ክመፅእ ይኽእል እዩ። ብዝተወሰነ መልክዕ ኣብቲ ከባቢ ዝህሉ ናይ ዕደና ናይ ማይኒንግ ምንቅስቃሳት ክህሉ ይኽእል ይኸውን እዩ። ንሱ ግን ዓብይ ክኸውን እዩ ዝብል እምነት የብለይና ብኣውርአን ተን ኣንቶ ዘለዓልናየን ነገራት ክኾነ ይኽእል ኣይ ነፍቲ ከባቢ ዝህልዋ እንድሕር ብኣውርኡ እዚ ኮይኑ ረብሖኦም ዞም ኣካላት እዚኣቶም ከመይ ኢሉ ክውሕስ ዝኽእል ከመይ ገይሩ እዩ ናታቶም ረብሓ ክሳኻዕ ዝኽእል ኢልና እንድሕር ሓሲብናዮ ኮይና ኣነ ንሳቶም ዋላ ሓደሓደ ግዜ ጉጉይ ነገር ዋላ እንተወሰዱ ክንዲዙ ዝኣክል ግን ዕሙታት እዮም ዝብል ከዓ ግን እምነት የብለየን። ንምንታይ ኢኹም ዝብል ዘለኹ ከይድታት ይርዩ ትትረን ሰፍቲ ከባቢ ዘሎ ናበይ ክኸይድ ከም ዝኽእሉ እውን ስፔኩሌት ይገብሩ ድሓር ከዓ ውሳነታት ፖሊሲታት እውን የውፁ ማለት እዮም መሰረት ገይሮም። እዚ ክንርኢ እንተለና ኣብቲ ከባቢ ንዝሓለፈ 20 ግዛዕን ዓመት ብዘይተለመደ መልክዑ ሰላም ኮይኑ ዝነበረ እንታይ ስለዝኾነ እዩ ዝብል ከይረእይዎ ከየፅንዑ ወይ ሓልፉ እዮም ዝብል እምነት የብሉ። ምናልባት ሓጓፋት ክህልዋ ይኽእላ ይኮና ግን
ይርእይዎ እዮም ዝብል እምነት ኣለና። እዚ ክብል ከለኹ እንታይ እዩ፣ ቀርና ኣፍሪካ ንሶማልያ ተተሓሒዙ፣ ንኤርትራ ተተሓሒዙ፣ ኢትዮጵያ ውን ምስቲ ዝነበራ ሱዳን ሱዳን እያ፣ ደቡብ ሱዳን ደቡብ ሱዳን እዩ። እዚኦም ኩሎም እንድሕር ተተሓሒዝካ ርኢካ እዮም ኮይንካ ኩሉ ግዜ ህውከት ዘይፍለዮ ከባቢ እቲ ከባቢ ንሱ ኣብ ዓለምና እውን ካብ ዘለዎ ህውከት ዘይፍለዮም ከባቢታት ሓደ እዩ። ስለዚ እቲ ከባቢ ንሱ ንዝሓለፈ 20 ግዛዓን ዓመት ብተነፃፃሪ ሰላም ገይሩ ዝፀንሐ ኣካል ኣሎ እቲ ከባቢ ንሱ። እቲ ኣካል ንሱ ዋላ እኳ ብናይ ኢትዮጵያ ሽም ተተፀወዐ ናይ ትግራይ ሓይሊ ናይ ትግራይ መሪሕነት ከም ዝኮነ ከዓ ግን ኣፀቢቆም ይርዱ። ኣልሸባብ ዝበሃል ናብ ሓንቲ ቁሸት ናይ ኪስማዮ ብታሕቲ ኬንያ ናብ ሶማልያን ከባቢ ዝርከብ ከባቢታት ንክሕባእ ተገይሩ ነይሩ እዩ። ካብ ወፂኡ መጥካዓት ክፍፅመ ብዘይክእለሉ ብርኪ ቱዛት ኤክስተንት በፂሑ ነይሩ። ሕዚ እቲ ናይ ምግባር ዓቕሞም ላዕሊ በፂሑስ ካብ ሶማሊያ ሓሊፎምስ ናብ ኢትዮጵያ 140 150 ኪሎ ሜትር ኣትዮም መጥካዓት ምግባር ጀሚሮም ኣለው። እዚ ነገራት እዚ ፀቢቆም ይርዱ እዮም ዝብል እምነት ኣለን እቶም ምዕራባውያን ኣውሮፓ ኮኑ ዋላ ኣሜሪካ ኮኑ። ስለዚ ከም ስትራቴጂክ ኢንትረስት ናታቶም ንድሕር ተወሲዱ ኮይኑ ኣብቲ ከባቢ ንሱ ዘላቂ ዝኮነ ረብሓ ናታቶም ብፍላይ ከዓ ምስ ምውሓስ ሰላም ምርግጋዕን ከምፀሎም ዝክእል ናይ ትግራይ ሓይሊ ናይ ትግራይ ህዝቢ ይኸውን። እዚ ከልዕል ከለኹ ንምንታይ እዩ? እቲ ትግራዋይ ሲ እቲ ዝገብሮ ነገር እቲ ኩሉ ግዜ እነልዕሎ እቲ ህዝባውነት ዝበሃል ነገር እውን ስለ ዘሎ እዩ። ናይ ትግራይ ህዝቢ ከይተረብሐ ከሎ ያው ናብ ታሕቲ ወሪድካ ናብ ኢትዮጵያ ከድካ ዝግበር ኣብ ሶማልያ ሰብግዛዕስ ከድካ ዝግበር ነገራት ስለ ዝነበረ ክግበር እንተሉ ከዓ ብእውነ ዝገብሮ ስለዝኮነ ማለት እዩ። ብእውነ እዩ ዝገብሮ። ኣብ ኢትዮጵያ ዘሎ ሓይሊ ዝመፀ እንተመፀ ኣብ ሶማልያን እንተኣሽሙ ክኮነካ ግደይሲ ናይ ብሩንዲ ሓይሊ ነይሩ፣ ናይ ጅቡቲ ሓይሊ ነይሩ፣ ናይ ኬንያ ሓይሊ ነይሩ፣ ናይ ዩጋንዳ ሓይሊ ነይሩ። እዞም ኩሎም ሓይልታት እዚኣቶም ሓንቲ እትበሃል እዚኣት ዝተጨበጠት ውፅኢት ኣብቲ ከባቢ ኣይምፅኡን። እተን ርኡያት ዝኮና ጭቡጣት ዝኮና ውፅኢታት ዘምፅእ ዝነበረ ናይ ኢትዮጵያ ተባሂሉ ግን ከዓ ናይ ትግራይ መሪሕነት ዝምራሕ ዝነበረ ሰራዊት ቲ ከባቢ ንሱ ማለት እዩ። እዚ ይስሕትዎ እዮም ዝብል እምነት የብሉ እቶም ኣውሮፓዊ። ከምኡ ኮይኑ እውን ግን ፐርሰፕሽን ዝበሃል ነገር ዓንተ ዘለዓልክዎ ኣብ ትግራይ ዘሎ ሓይሊ ተሓሳስቦ ከምዝኸውን ይኽእል ግዛዕ ዝበሃል ነገር ልክዕ ከምቲ ናህና ተጋሩ ገገሊኡ ትግራዋይ ደንገርገር ዘብሎ ናታቶም እውን ደንገርገረ የብሎምን ማለት እዩ። ቀደም ዝነበረ ምስ ሌፍቲስት ዝተሓዘ ተሓሳስባ ዶ ብዛዕ እናተባሃሉ ዝለዓሉ ነገራት ኣሎ። ንሱ ስለዝኮነ ናይ ምርዳእ ናኣታቶም ኮንክሪት ዝኮነ ሓበሬታ ናይ መሃብ ካኣምንዎ እውን ናይ ምግባር ስራሕ ግን ናትና ይኸውን ማለት እዩ። ከም መንግስቲ እውን ከም ኣድቮኬሲ ግሩፕ እውን ከም ኮሚኒቲ እውን እዚኣ እንተ ኮይና ረብሓኹም እዛ ረብሓ እዚኣ ከውሕሰልኩም ዝኽእል እዛ ኣካል እዩ ዝብል ክንሰርሐሉ ይግበአና ማለት እዩ። ብዝተረፈ ግን ኣነ እውን ይስማዕማዕ ግደይ እቲ ከባቢ ዘሎ ነገር ዝደለየ ነገር እንተኾነ ክንስዕር ንኽእል፣ ክንደፍእ ንኽእል፣ ክንዕወት ንኽእል፣ ግዛዕምዛዕ ዘላቂ ዝኮነ ነገር ግን ብኮይናት ክነምፅ ወይና ዝብል እምነት የብለይ ማለ ክኸውን እውን ይኽእል እዩ ዝብል ብስሩ እምነት የብለይ። ሎሚ ዝኮነት ቦታ ክንሕዝ ንክእል ኢና ደፊና ስዒርና ግዛዕምዛዕ ፅባሕ ንጎቦ ግን ክግልበጥ ይኽእል እዩ። ንሱ ካልእ ነገራት ክመፅ ይኽእል ዘላቂ ዝኮነ ነገር ክመፅ ዝኽእል ንዚ እዩ። ንኣውን እዮም ንሳቶም ንኣና ምፅዓን ከምቲ ዝተባሃለ ይፅዓንና እንተሃለዮም ንኣና ምዝራብ ጥራይ እንተይኮነ ትዲስ ኣበባ ዘሎ ሓይሊ ወግሐ ፀብሐ ሚኒባስ ከይተረፈት ክትሓልፍ ተላ ብድሮን ዘወቅዕ ዝነበረ ኣካል ኢሉ ክእክብ ገይሮምዎ ዘለዎም ይነው ማለት ማሕበረሰብና ስዙ እውን ክፈልጦ ኣለዎ። ንሕና ኢንቨንስብል ዝኮነ ቴክኖሎጂ ግዛዕምዛዕ ስለ ዝስራሕና ኣይኮነ ንሱ ጠጠው ኢሉ ዘሎ ወይ ከዓ ከምቲ ዝመስለና ኣዲስ ኣበባ ዘሎ ኣካል ብስሩ ሓንቲ ዓረር ናይ ድሮን ክገፅእ ስለዘይከኣለ ግዛዕምዛዕ ኣይኮነ ኢድካ ኣክብ ስለዝተባሃለ እዩ ኢሉ ኣኪቡ ዘሎ ንሱ ሓጋዚ እዩ። ንኣና እውን ይሕግዘና ኣሎ፣ ንህዝብና እውን ይሕግዝ ኣሎ ንሱ ንሱ ነቲ ሰላም እውን ክሕግዘና እዩ ክንደፈሉ እውን ይግበአና ዝብል እምነት ኣለኒ ሞ ብዙሕ ተዛርዮ ዝያደ ብዙሕ ሓቲትና ንሕና ስለዚ ሓቲትና እዩ። ክብረት ይሃበለይ ክቡራት ተከታተልቲ ኣክሱማይን ሚድያ ኔትወርክ ከምኡ እውን ኣብ ኤችቢኤስ ቴሌቭዥን ትከታተሉና ዘለኹም ተከታተልቲ፣ እዚ ናይ ኣክሱማይን ሚድያ ኔትወርክ መደባት ሓደ ዝኮነ መደብ ትግራይ ብእውነ ኢኹም ትከታተሉ ፀኒሕኹም። ኣብ ናይ ኖም ዓንቲ ርእስና ዕፅዋት ትግራይ ንምንታይ ነዊሑ ኣብ ዝብል ስፍሕ ብዝበለ
ዘተ ኢና ንዛተ ፀኒሕና ምስ ናይ መንግስቲ ትግራይ ተወካሊ ኣብ ሰሜን ኣሜሪካ ኣይተ ወይ ከዓ ዲፕሎማት ዮሃንስ ኣብርሃ። ስለዚ ምሳና ስለ ዝፀናሕኩም ካብ ልቢ እናመስገና ጋሻና ናይ ኩሉ ግዜ ተደጋጋሚ ኢካ ትመፅእ ፀውዒትና ክብልካ ስለ ዝመፅእካ እውን ዮሃንስ ብጣዕሚ እየ ዘመስግን ያኒለ ክብረት ያበለይ ንኣኻ ግደይ ንኣክሱማውያን ሚድያ ተከታተልቲ እውን ንበርትዕ ሓድነትና ንጠናኸር ካብዛ ሕማቅ ግዜ እዚኣ ሓቢርና ክንወፃ ኢና ይቀኒየለይ ትግራይ ትስዕር ኣሜን ትግራይ ትስዕር